ሻሎም ሻሎም ክቡራት ተኸታተልቲ ቤኒ ሚድያ፣ ከመይ ኣለኹም? ከመይ ጸኒሕኩም? እንኳዕ ብሰላም ደሓን መጻኹም። ብመጀመርታ ናይ ሎም መዓልቲ መደብና ንጅምራ። ኣብ ቲክቶክ ናኖ ኣለም ትበሃል ኣብ ቲክቶክ ትነጥፍ ሓያል ሽኮሪና ተሳታፊት ኣላ። ኣብ ሰዓት እዚ ናኖ ኣለም ካብ ዘጋጠማ ሓንቲ ደርፊ ኣውፂኣ። እታ ደርፊ እዚኣ ትመስል። ማለት እዩ። ብዙሕ ሰብ ከኣ ነታ ቪድዮ ምስ ረኣየ ኣባይኪ ናኖ ዓይነይ ይብላ ኣሎ። ሕራይ ልክዕ ደስ ምስሊ መሲላታ እያ ሰሪሓታ። ጥበብ ገለ ድዩ ብሓቂ ኣባይኪ ናኖ ዓይነይ። ንንብዓት ገለ ሰብ ምስ ረኣየ ሰብ ኣብ ናይ ደሓን ድያ ደሓን ድያ ዘላ ነገራት ማለት እዩ። ሕራይ እዛ ዝረኣኹማ ደርፊ እያ። ከምዚ ኢላ ምስ ደረፈታ፣ ከምዚ ኢላ ቪድዮ ምስ ሰርሐት ብዙሓት ሰባት እንታይ እያ ኮይና፣ ደሓን ድያ፣ እንታይ እያ ኮይና ኢሎም ኣብቲ ኮመንት ጽሒፎምላ። ገለገለ ነዚ ዝበልዋ ናይ ብሓቂ ድያ ዝኾነ ተሰሚዕዋ? ምክንያቱ እታ ዝሰርሓታ ቪድዮ ልዕሊ 250,000 ቪድዮ ቪውስ ኣብ ውሽጢ 24 ሰዓት ዘይመልእ ስለ ዝረኸበት ቀጥታ እያ ቫይራል ከይዳ። ብብዙሕ ተፈታውነትን ተፈላጥነትን ከዓ ስለ ዘለዋ ከዓ ብዙሓት ሰባት ብዛዕባኣ ሓቲቶም። በዚ እያ ከዓ ቪድዮ ሰሪሓ። ኣነ ደሓን እየ፣ ጽቡቕ ኣለኹ፣ ኣይትሸገሩ ኢላ ቪድዮ ሰሪሓ ኣላ። ናብኡ ከብለኩም። ደንጎላ ተሸኪመ ይቕሬታ ክሓትት ኣዲ ማዕረይ ወይ ኩልና ከማይ እያ ተሰሚዓትና ነይራ። ባዕልኹም ፍሊኽ ሊኽ ኣቢልኩም ሕጂ ፍቕሪ ፍቕሪ ከተጻወቱ ንዓይ። ብሓቂ ብሓቂ ብልቢ እየ ዘመስግን። I am okay በቃ ብሓቂ ብልቢ ብልቢ thank you። Oh my God ኣነ ሚትረገሸት ኪሉ። I don't know why ትፈትውኒ። ማልሲ ካብዚ ክገብር ኢለ ኣይኮንኩን ነእትያ። እዚኣ ደርፊ ንመጀመርያ ግዜ ኣይኮንኩን ዘእትዋ ዘለኹ፣ you know። ውፅ ምስ በለት ዋላ ሰእትየ እየ ገለ። ከምኡ ዓይነት ስምዒት ከማን ነይሩ ነፍታ ቀዳመይቲ ቪድዮ ዋላ ካብኡ ዝኸፍአ ከማን ትስቕታ። ግን እዛ ናይ ሕጂ ቪድዮ ንምንታይ ከምኡ ተሰሚዑኩም ርድኣኒ እዩ። I am okay። ብጣዕሚ ሰላም እየ ዘለኹ፣ ኣምላኽ ይመስገን። የጋጥም እዩ። እንታይ እዩ፣ ማርሞረት ገይራትለይ ከም ዝስምዕ ምስ ኣበልኳ እንዲገናሲ፣ እንተ ኮይና ዘይተሰምዐት እቲያ ደርፊ ከማንስ ገሪሙኒ ኪሉ። ብጣዕሚ እየ ዝፈትዋ ኣነ። ኣነስ ንክትሰምዕዋ ድሓር ከዓ ሃንደበት እታ ቪድዮ፣ እታ ናይ ቀዳመይቲ ቪድዮ በቃ ከምኡ ምስ ኮንኩ ንብዓት ምስ መፀኒ ገለ እያ በቃ እቲ ሓቂ ከደይ ይጥምትዎ። ንዕኦም ቪድዮ ንክሰርሕ ሲ እንታይ የጋጥመኒ? ክርድእዎ ኣለዎም ኢለ እታ ቪድዮ ኣነ በቃ ደሓን እትያ። ግን ሻሎም እዩ ደቂ ሽቆይ። ስለ ተገዳስነትኩም ብልቢ እየ ዘመስግን። ኣደይ ማዕረይ ክብረት ሃብኩም፣ ክብረት ሂብኩም ናይ ብልቢ በቃ ትማሊ ምስ ረኣኳ እዛ ቲክቶክ ሲ ሃዲመ። ቴሌፎን ተረኣኽዋ መሴጅስ ሃዲመ ከየልዕል በቃ። ዋይ ዋይ ሰብ ከምኡ ኪሉ። ባጠፊ ዋላ ሕጂ ሚትረግሽ። ሻሎም ንብዝሓለይ ኣብ ዘለኹሞ በቃ። ሓቃ እያ። መቸም ህዝቢ ቲክቶክ ብዙሕ እዩ ተዛሪቡ፣ ብጣዕሚ ደስ ዘብል ዝስሕበካ ከም ዝረኣኹም ወይ ድመስል ነይሩ። ከምኡ እውን ናኖ ዓይነይ ንዓኺ እውን ሻሎም ክይብዛሕ። Thank you so much። ብጣዕሚ ደስ ዝብል ዘረባ እዩ። ካብዚ ቀፂልና ሓንቲ ፍልይቲ መደብ ሒዘልኩም መፂአ ኣለኹ። ቅድሚ ሕጂ ሪኢኹም ኣለኹም እታ ደርፊ ምሽ፣ ኣስመራ ተዘይኣትየስ ኣይሰምዕን እየ፣ ኣስመራ ተዘይኣትየስ ኣይሰምዕን እየ ትብል ደርፊ ሰሚዕኩም ኣለኹም። ንምንታይ ኮነ ይኸውን ኢልኩም ትሓስቡ? ወይ ከዓ ምንታይ ተበጊሱ እዩ ሰብ ነስመራ ነስመራ ክኣቱ ተሃንጥዩ? ጀሚርካ ዝብል ሕቶ እዩ። ሓፃር መደብ ዘለኹ ዋላ ናው ነብስ። እዋ ኣጀማምራይ ማለት ከምቲ ልሙድ እዩ። ኣነ ኦረዲ ወዲ 11 ዓመት ከለኹ ንኤርትራ ከይዳ ወይ ዓብየ። 11 ዓመት። እዋ። ኦኬ። ኣብኡ ዓብየ፣ ኦረዲ እቲ ሙዚቃ እውን ኣብኡ ጀሚረዮ። እዋ። ትምህርቲ ሙዚቃ ተማሂረ። ኣበይ? ኣብ ኣስመራ? እዋ፣ ኣብ ኣስመራ ተማሂረ። ኦኬ፣ ኣብ ኣስመራ እዩ ምሉእ ናብ ሙዚቃ እንትና ዝኣትኻ? እዋ፣ እዋ፣ ኣብ ኣስመራ እየ ተማሂረ። እዋ። ተማሂረ፣ ዘን ሓደ ሓደ ነገራት እውን ዳርጋ ለሚደ መፅእ፣ ፕራክቲስ እውን ዋላ ብገለ ማለት እዩ። እቲ ሙዚቃ ብሉእ ብሉእ ማለት እዩ። እዋ። እዚ ኩሉ ዓመታት ኣብ ኤርትራ ተቐሚጥካሲ ከመይ ኢልካ ክኢልካዮ ወይ ብኸመይ ኢኻ ጸኒሕካ ወይ ምስ መን ኢኻ ተቐሚጥካ ንዝብል ሕቶ ዝመለሱ ከኣ ንስምዓዮ። እወ፣ ሕዚ፣ እወ፣ መኸዲ እኖ፣ ሰብኣይ ኣደይ ኤርትራዊ እዩ። ፋዘር ንዓይ ምስ ወለደ፣ ኣብዛ ዓለም ድሕሪኡ፣ ኣደይ ሓደ ኤርትራዊ ሰብኣይ ኣለዋ፣ ስቲል እስካብ ሕዚ እውን ማለት እዩ። ሕዚ ንሱ ወዲዋ እምበር፣ እስካብ ሕዚ ምሳኣ እዩ። ኣሃ። ኣበይ? ኣብ ትግራይ። ኣብ ራማ? እዋ፣ ኣብ ትግራይ። ካብኡ ብህፃነይ ከይደ ነይረ እየ። ወዲ 7 ዓመት ድዩ ወዲ 8 ዓመት ንሳ ክትኸይድ ከላ ሓዳር። ቅድሚኡ ከይድካ ትፈልጥ ኢኻ? እወ። ኦኬ። ካብኡ፣ ኣብቲ ወራር ግዜ ስታውስ ንእሽቶ ቆልዓ እየ ነይረ። ንዓዳ መፅያ። ኦኬ። ኣደይ። ኣብቲ ኲናት ዝተወልዐሉ ግዜ እዩ ናብዚ ተመሊሱ። እወ፣ ንንእሽተይ ይዝከረኒ እንድዒ። ሰላም ነይሩ፣ ሰብ ማ ይመላለስ ነይሩ። ሰብ ይመላለስ ነይሩ። እወ፣ ቅድሚ እቲ ጦርነት ማ ነይሩ። እወ፣ ካብኡ ምስ መፃና እዩ እቲ ጦርነቱ በዚያ ከምዚ ኮይኑ ገለመለ ተፈናቐል መፂና ንዓድዋ ንዓባቕ ክራማ። ሽዒቱ፣ ኣኮይ ነደይ ሓዋ ማለት እዩ። ገዛ ክስገሪ ጠቕሊልኪ፣ ቆልዑት ሒዝኪ ገዛ ክስገሪ ገለመለ ኢልዋ፣ ስፋየ ገዲፈ ይሰግር ነይራቶ። ካብኡ እሞ ንሱ እውን ዝመፅእ እንትኽሕር ኮይኑ፣ ሒዝኪ ንዕገ ኢልዋ፣ ሒዛቶ መፅያ። እስካብ ሕጂ ነይሩ ምሳኣ ማለት እዩ። ብሓንሳእ እወ፣ ራማ ኢሎም። ካብኡ ንዕኡ ኣሕዋቱ ገለመለ ዝፈልጦም እኒአው። ስፋየ ኣደይ። ኣብ ኣስመራ ማለት እዩ። ኣብ ኣስመራ ኣይኮነን፣ እንዳ ገርግስ። ኦኬ፣ ራማ ሽግር እዩ። እወ፣ እንዳ ገርግስ እዩ። ሕጂ ናብኦም ክርኢ ኢለ እየ ከይደ። በቃ፣ በፂሕ ኢለ እስከ ክመፅእ እየ ገለ ኢለ ከይደስ፣ ኣጋጣሚ እቶም ሻዕብያ ሒዞምኒ። እስካብ ዓዲ ኳላ ዝተጣበቐለይ ሰብ እኒኦ። ቤተሰብ ኣይኮነን። ንዕኦም እውን፣ ነዞም እንዳ ስፋየ ኣደይ እውን ቤተሰቦም ኣይኮነን። ካብ ወፃኢ እዩ ሲሉ ዝፈልጠኒ። ትፋለጡ ኢኹም ግን ነይርኩም? ኣነ ኣይፈልጦን፣ ነደይ ይፈልጣ። ኦኬ። ነደይ ነቦይ ገለመለ ይፈልጦም። ካብኡ እስካብ ዓዲ ኳላ ዝተጣበቑለይ። እስካብ ዓዲ ኳላ። እዚስ ወዲ ሓፍተይ እዩ፣ ወዲ ሓወይ እዩ። ብዋሕስ ባዕለይ ክወስዶ እየ ገለመለ ኢልዎም ነዞም ሻዕብያ። ሕራይ ክቡራት ተኸታተልቲ፣ ካብዚ ንንዮ ነዚ ኩሉ ዝሓለፈ ኢንተርቪው ክትርእይዎ ክትከታተልዎ እንተ ደኣ ደሊኹም፣ እታ ሊንክ ኣብ ታሕቲ ክገድፈልኩም እየ። ኣብኡ ኣቲኹም እቲ ብምሉኡ ዝተገብረ ኢንተርቪው ክትርእይዎ ትኽእሉ ኢኹም። እታ ሕጽር ዝበለት፣ እታ ኢንተርቪው ከርእየኩም ደልየ ዝነበርኩ ንሳ እያ ነይራ። መደብና ገና ቀጻሊ እዩ። ሶሻል ሜድያ ዝተደጋገመ ትርእይዋ ዝቐነኹም፣ ኣብ ካናዳ ሲ ኣብ ስንጭሮ ክትድቅስ ትኽእል ዶ? ኣብ ገለ ክትድቅስ ዶ ትኽእል? ጉዳይ ዓራርብ ማለት እዩ። ሓደ ምስ ዓራርብ ዝገበሮ ዕላል። ናተይ መልሲ ኣለኒ፣ ናኸብለኩም። ኣብ ዝኾነ ስንጭሮ ክትድቅስ ትኽእል ኣብ ካናዳ ዓራርብ ሓወይ? ኣይድቅስን ኢኻ። ከመይ ኢልካ? ገለ ክትገብር ደሊኻ ብሉካ ኣብታ ስንጭሮ። ኣብ ዝኾነ ስንጭሮ ኣነ ድቅስ። ኣብዚ እስራኤል ኣብዚ ሶሻል ሜድያ ዘይተሰምዐ እምበር ዘይተገብረ የለን ክበሃል ሰሚዕኩም ዶ? ብዝኾነ ግን ደሓን ኣብ ቀጻሊ ክሳብ ንራኸብ ሰሰናዩ።